ኣብታ ጥንታዊ ከተማ ጀርመን ድሬዝደን ተፈጸመ ናይ ስርቂ ገበን ኣዝዩ መደንገጽን መገረምን ክኸውን ከሎ እዚ ገበን ዝተፈጸመ ድማ ኣብ ሙዚየም ውሽጢ እዩ። ኣብዛ ከተማ እዚኣ ግሪንቮት ተባሃለ መገረሚ ሙዚየም ይርከብ እዩ። እዚ ሙዚየም መርኣያ ጥበብን ሃብትን ኤውሮጳ ኮይኑ ካብ 1723 ጀሚሩ ብንጉስ ኣውጉስጦስ ተኣከቡ ኣዝዮም ክቡራት ቅርስታት ዝሓዘ እዩ። ንብዙሕ ዘመናት እዚ ቦታ እዚ ከም ዘይድፈር መኽዘን ሃብቲ ተገይሩ ይሕሰብ ዝነበረ ኮይኑ ኣብ ኤውሮጳ ከም ጀርመን ዝበለት ብጽቡቕ ዲሲፕሊንን ብሉጽ ቴክኖሎጂን እትሕሉ ሃገር ዘላ ይመስልን። ይኹን እምበር ብዕለት 25 ሕዳር 2019 ወጋሕታ እዚ እምነት እዚ ክሳብ መጠረሻ ዝልውጥ ኮይኑ ጸኒሑ እዩ። እቶም ሰረቕቲ ነዚ ስርቂ ንምፍጻም ንኣዋርሕ ካብኡ ሓሊፉ እውን ንዓመታት ክዳለዉ ጸኒሖም እዮም። እዞም ገበነኛታት ኩነታት ሓለዋት ሙዚየም ንምጽናዕ ደጋጊሞም ከም በጻሕቲ ዓዲ ኮይኖም ክኣትዉ ጸኒሖም እዮም። ኣብታ ለይቲ ንሳ ድማ ገና ወጋሕታ ከይኮነ ካብ ለይቲ ሰዓት 9 ኣቢሉ እቶም ሰረቕቲ ቀዳማይ ስጉምቶም ክወስዱ ጀሚሮም እዮም። ኣብ ጥቓት ሙዚየም ኣብ ዝርከብ ናይ ኤሌክትሪክ መከፋፈሊ ኮነ ኢሎም ሓዊ ብምውላዕ ኣብ መላእቲ ከባቢ ዝርከቡ መብራህቲ ጎደናታት ኣጥፍዮም እዮም። እቲ ተፈጥሮ ጸልማት ተጠቂሞም ክልተ ማስክ ዝገበሩ ገበነኛታት ኣቐዲሙ ተቋሪጹ ብዝነበረ ናይ ሓጺን መስኮት ኣቢሎም ዘሊሎም ሰኣተው ናብቲ ጆዌል ሮም ብምምራሕ ዝሓዝዎ ፋስ ተጠቂሞም ነቶም ጥይት ዘይበስዑ ተባህሉ ናይ ቢትሮ ሳንዱቓት ሴሮም እዮም። ኣብ ምስሊ ካሜራ ከም ዝረአ እቶም ሰረቕቲ ብጣዕሚ ብርእሰ ተኣማንነትን ብቕልጣፍን ክንቀሳቐሱ ተራእዮም እዮም። ልዕሊ 4300 ኣልማዛት ተተኽለሎም 21 ናይ ሽልማት እኩብ ኣብ ውሽጢ ደቓይቕ ዘሪፎም እዮም። ካብዚኦም ድማ እቲ ብቢልዮናት ዝግመት ናይ ሳክስን ጻዕዳ ኣልማዝን እቲ ታሪኻዊ ናይ ንጉስ ሰይፍን ይርከቡ እዮም። ናይ ቀደም ሰራሕተኛ ሓለዋ ሙዚየም ዝኾነ ማርከስ ብተገብረሉ ቃለ መሕተት ነቲ ተፈጥረ ነገር ከረድእ እንከሎ ኣብቲ ለይቲ ዝነበረ ኩነታት ኣይርስዖን እየ። ብካሜራ ክልተ ሰባት ብጸልማት ክንቀሳቐሱ ርአዮም እየ። ነቲ ፋስ ኣልዒሎም ክሃርምዎ ከለዉ ዝስማዕ ዝነበረ ድምፂ ልክዕ ከም ጥይት እዩ ነይሩ። ንሕና ክላሽ ስለዘይነበረና ኢድና ክንእቱ ይከኣልናን ደው ኢልና ካብ ምርኣይ ወፃእ ካልእ ምርጫ ኣይነበረናን። እቲ ታሪኻዊ ሃብቲ ክስረቕ እንከሎ ምርኣይ ልቢ ዝሰብር ነገር እዩ። እቶም ሰረቕቲ ነቲ ንብረት ሒዞም ክወፁ እንከለዉ ኣሰሮም ንምጥፋእ ኣብቲ ክፍሊ ናይ ሓዊ መጥፍእ ኬሚካል ገጺቦም እዮም። ድሕሪኡ ብማኪና ኣውዲ ኤሲክስ ኣቢሎም ተሰዊሮም ከምልጡ ኪሎም እዮም። ፖሊስ ናብቲ ቦታ ክበጽሕ እንከሎ እቶም ሰረቕቲ ኣቐዲሞም ኣምሊጦም እዮም። እዚ ስርቂ እዚ ብዓለም ለኸ ደረጃ ልዑል ድንጋጸ ዝፈጠረ ኮይኑ ተረኺቡ እዩ። ፖሊስ ነቶም ሬሞ ክላን ተባህሉ ናይ ገበን ጉጅለ ኣባላት ኣብ ትሕቲ ቁጽጽር ንምውዓል ነዊሕ ናይ ምርመራ ግዜ ወሲዱሉ ዘሎ እኳ እንተኾነ ድሕሪ ዓመታት መብዛሕትኦም እቶም ቅርስታት ብስምምዕ እኳ እንተተመልሱ ገሊኦም ግና ብኸቢድ ተጎድዮም እዮም። እቲ ቀንዲ ኣልማዝ ድማ ክሳብ ሕጂ ተረኽበን እዩ። ዓለም ካብቲ ናይ ድሬዝደን ዘረፋ ገና ከይሓወየት ኣብ መወዳእታ ታሕሳስ 2025 ካልእ ኣዝዩ ዘገርም ገበን ተፈጺሙ እዩ። እዚ ዘረፋ እዚ ካብቲ ዘቐደመ ዘረፋ ዝፈልዮ እቶም ገበነኛታት ተጠቀምሉ ሜላ ኣዝዩ ረቂቕን ትዕግስትን ዝሓትት ብምዃኑ እዩ። ኣብ ጥቓቲ ባንኪ ዝርከብ ናይ ማኪና ጋራጅ ይካረዩ እሞ ድሕሪኡ ብምስጢር ኣብ ትሕቲ መሬት ናይ 40 ሜትር ንውሓት ዘለዎ ጉድጓድ ክኹዕቱ ጀሚሮም እዮም። እዚ ጉድጓድ እዚ ብቐጥታ ናብቲ ናይቲ ባንኪ ናይ ከርሰ ምድሪ ካዝና ዘብጽሕ እዩ ነይሩ። እዞም ገበነኛታት ኣዝዮም ዘመናውያንን በላሕትን ዝኾኑ ናይ ኳዕቲ ማሽናት ብምጥቃም ነቲ ረጒድ ናይ ኮንክሪት መንደቕ ክበስዕዎ ኪሎም እዮም። ነባሪት እቲ ከባቢ ዝኾነት ወይዘሮ ማርታ ብተገበረላ ቃለ መሕተት ኣነ ኣብዚ ከባቢ እየ ዝነብር፣ ንሰሙናት ዝኸውን ለይቲ ለይቲ ፍሉይ ዝኾነ ናይ ምንቅጥቃጥ ድምፂ ክሰምዕ ጸኒሐ እየ። ሕጂ እውን እቶም ሰረቕቲ ኣብ ትሕቲ እግርና ኮይኖም ጉድጓድ ክኹዕቱ ምጽንሖም ንለይቲ ክንድቅስ ክንፈርሕ ገይሩና እዩ። መን ይፈልጥ ሕጂኸ ኣብ ትሕቲ ገዛና መን ይኹዕት ይህሉ ብምባል እቲ ዝነበረ ኩነታትን ከምኡ እውን ኣብቲ ማሕበረሰብ ዘሎ ናይ ፍርሒ ስምዒት ገሊጻቶ እያ። ሶኒ ንግሆ ሰራሕተኛታት ባንኪ ናብ ስራሕ ክመጹ እንከለዉ እቲ ክፍሊ ካዝና ትክ ብትክ ተመሊኡ ረኺቦም እዮም። ኣብቲ መጀመርታ ሓደጋ ሓዊ ዝመሰሎም ሰራሕተኛታት ንፖሊስን ሰራሕተኛታት መጥፍእቲ ሓውን ጸዊዖም እዮም። እቶም ሰረቕቲ ኣብቲ ካዝና ካብ ዝነበሩ ልዕሊ 90% ዝኾኑ ናይ ውልቀ ድሕንነት ሳንዱቓት ሰይሮም ዘሪፎም እዮም። እዞም ሰረቕቲ ብጣዕሚ በላሕቲ እዮም ነይሮም። ድምፆም ብምሽፋን ኣብ ዝተፈላለዩ ሰዓታት ክኹዕቱ ጸኒሖም እዮም። ሶኒ ንግሆ ፖሊስ ምስ መጹ ግና ኩሉ ሰብ ደንጺዎ እዩ። እዚ ዘረፋ እዚ ናይ ገንዘብ ስርቂ ነበረን። እቶም ሰረቕቲ ዝወሰድዎ ልዕሊ 30 ሚልዮን ዩሮ ዝግመት ንብረት እኳ እንተኾነ ነቶም ግዳያት ግና እቲ ጠፍአ ነገር ካብ ገንዘብ ንላዕሊ እዩ። ብዙሓት ዓማዊል ዕድመ ልክዖም ዘቐመጥዎ ጥረ ገንዘብ ካብ ስድራ ዝወረስዎ ናይ ወርቂ ስልማትን ዘኽርታትን ኣብ ሓንቲ ለይቲ ጠፍዮም እዮም። ሓንቲ ብዕድመ ድፍእ ዘበለ ኣዶ ብከቢድ ስምዒት ክዛረባ እንከለዋ ኣብዛ ሳንዱቕ እዚኣ ዘቐመጥክዎ ገንዘብ ዘይኮነስ ታሪኽ ህይወቶ እዩ ነይሩ።
እታ ዝሞተት ኣዴ ዝሃበትኒ ናይ መወዳእታ ህያብ ንመኽፈል ቤት ትምህርቲ ወደይ ኢለ ዝኣከብክዎ ወርቂ ኩሉ ኣብ ሓንቲ መዓልቲ ጥርሑ ጸኒሑኒ ክብላ ተዛሪበኔን እቲ ባንክ ዝህቦ ናይ ኢንሹራንስ ካሕሳ ምስ ዝጠፍአ ንብረት ዋጋ ዘይመጣጠን ብምዃኑ ብዙሓት ንኸቢድ ድኽነት ተቓሊዖም ከም ዝርከቡ ሓበሬታታት ክወፁ ጀሚሮም እዮም። ግዳይ እቲ ስርቅን ናይቲ ባንክ ዓሚል ዝኾነ ኣይቶ ዮሃንስ ድማ ኣነ ኣብዚ ባንክ እዚ ን30 ዓመታት ዘዋህለልክዎ ገንዘብን ወርቅን ሲነየ እቲ ወርቂ ናይ ኣቦሓጎታተይ ቅርሲ እዩ ነይሩ ሳንዱቐይ ጥርሑ ኮይኑ ምስ ረኸብክዎ ንሙሉእ ዓለም እምነት ሲነሉ እየ እቲ ዝዓበየ ጸገም ግና እቲ ባንኪ ንኩልኹም ክንካሕሰኩም ኣይንኽእልን ኢና ምባሉ እዩ ክብል ገሊጹ እዩ። ብምቕጻል እውን መንግስቲ ድሕንነትና ክሕልወልና ኣይከኣለን ክብል ነቲ መሕዘኒ ኩነታት ገሊጹዎ እዩ። ሓደ ካልእ ዓሚል እውን ከምዚ ብምባል ገሊጹ እዩ። እዚ ስርቂ እዚ ዘርእየና ነገር እንተሃለወ ኣብ ጀርመን ካብ ሙዚየም ክሳብ ባንክ ዘሎ ድሕንነት ድኹም ምዃኑ እዩ። ሰረቕቲ ብትሕቲ መሬት መጺኦም ሃብትና ክወስዱ ከለዉ ካሜራታትን ፖላይስን ኣበይ ነይሮም ክብል እቲ ዝበፅሐ ስጋኣት ገሊጹዎ እዩ። ሰብ ሞያ ገመን ምርመራን ፖላይስን ብዝገብርዎ ናይ መጀመርታ ምርመራ እዚ ስርቂ ብሞያተኛታት ተፈጸመ ምዃኑ ኣረጋጊጾም እዮም። እቶም ሰረቕቲ ናይቲ ባንኪ ናይ ውሽጢ ካርታ ኣቀማምጣ ናይ ድሕንነት ደወላትን ርጉድቲ መንደቕን ኣጸቢቖም ይፈልጥዮም ናብ ዝብል ሓሳብ በፂሖም እዮም። እዚ ድማ ናይ ውሽጢ ሓበሬታ ከም ዝነበሮም ዓብ ጥርጣረ ፈጢሩ እዩ። ፕሮፌሰር ማክሎቪ ካብ ዩኒቨርሲቲ ካርዲፍ ከም ዝገለጽዎ ከምዚ ዓይነት ጉድጓድ ምኹዓትን ናብ ካዝና ምእታውን ልዑል ቴክኒካዊ ፍልጠት ይሓትት እዩ። እቶም ሰረቕቲ ስርዓት ድሕንነት እቲ ባንኪ ኣብ እዋን በዓላት ከም ዝዘናጋዕ ብምፍላጥ ዝገበርዎ ተግባር እዩ። ብተወሳኺ ድሕሪ እቲ ዘረፋ ኣብቲ ካዝና ሓዊ ዝወልዕሉ ምኽንያት ዝኾነ ዓይነት ዲኤንኤ ወይ እውን ኣሰረጻብዕ ንምጥፋእ ምዃኑ ተፈሊጡ እዩ። እዚ ድማ እቶም ሰረቕቲ ኣዝዮም በላሕትን ንዝርዝር ነገራት ጥንቃቐ ዝገብሩ ምዃኖም ዘርኢ ኮይኑ እዩ። መኮንን ፖሊስ ብዝሃቦ ቃል ድማ እዚ ስርቂ እዚ ኣዝዩ ተሓላለኸ እዩ። እቶም ሰረቕቲ ናይቲ ባንኪ ውሽጣዊ ቅርጺ ናይ ድሕንነት ደወል ኣሰራርሓ ናበይ ከም ዝርከብን ኣጸቢቖም ዝፈልጡ እዮም ክብል ቃሉ ሂቡ እዩ። ከምኡውን ክኢላ ድሕንነት ዝኾኑ ዶክተር ካርል ብዛዕባ እቲ ስርቂ ክሕተቱ ከለዉ እዚ ስርቂ እዚ ብዘይ ናይ ውሽጢ ሰብ ሓገዝ ክግበር ኣይክእልን። ሰረቕቲ ኣበይ ከም ዝኹዕቱ ኣበይ ድማ ድኹም መንደቕ ከም ዘሎ ይፈልጡ እዮም። እቲ ዝዓበየ ስጋኣት ግና እዞም ሰረቕቲ እዚኦም ክሳብ ሕጂ ተታሕዙን። እዚ እውን ካልኦት ገበነኛታት ተመሳሳሊ ስራሕ ንክሰርሑ ትብዓት ዝህብ ኮይኑ እዩ። ሎሚ ጀርመን ኣብ ዓቢ ስጋኣት እያ ትርከብ። እቶም ናይ ድሪዝደን ሙዚየም ሰረቕቲ እኳ እንተተታሕዙ እቶም ሓደስቲ ናይ ባንክ ዘረፍቲ ግና ክሳብ ሕጂ ተረኽቡን። ፖሊስ ኣብ መላእ ኤውሮጳ ኣለሻ ይገብር እኳ እንተሃለወ እቶም ሰረቕቲ ግና ካብ 30 ሚልዮን ዩሮ ንላዕሊ ዝግመት ሃብቲ ሒዞም ተሰዊሮም እዮም። እዚኦም ክልተ ዓበይቲ ስርቆታት ኣብ ናይ ጀርመን ሓልዋ ድሕንነት ዓቢ ሕቶ ኣልዒሎም እዮም። ባንክታትን ሙዚየማትን ድሕንነቶም ተሓለወ ድዩ ዝብል ሕቶ ናይ ኩሉ ሰብ ኣእምሮ መጨነቒ ገይርዎ እዩ። ፍትሕን እቶም ተሰርቆ ቅርስታትን ዝምለስሉ መዓልቲ ብናፍቆት እናተጸበዮም። እዚ ታሪኽ እዚ ኣብ ጀርመን ይፍጸሙን ዘለዉ ዘመናውያንን ዘሰንብዱን ስርቅታት መርኣያ ኮይኑ እዩ። ጥበብ ታሪኽን ናይ ሰባት ተስፋን ኣብ ሓንቲ ለይቲ ክስረቕ ምርኣይ ኣዝዩ መሕዘን እዩ። እቶም ገበነኛታት ኣብ ትሕቲ ቁፅጥር ሕጊ ክውዕሉ ድዮም ዋላስ ሕጂ እውን ካልእ ዘረፋ ይትልሙ ኣለዉ ዝብል መካትዒ ኮይኑ እዩ። ሓሳብ ርእይቶኹም ኣብ ናይ ኮመንት ቦታ ግደፍሉ እናበልኩ ላይክን ሸርን ምባል ኣይትረስዑ ክብል ይፈቱ።